سلام كبرات تخاتلتي داسني اكسترا نحجاب استدالو علتاو زيناتات መንግስት ኢትዮጵያ ሰራዊት ኤርትራ ይወጽእ አሎ ዝበለሉ ሓድሽ መግለጺ ሕብረት ኤውሮጳ በጉዳይ ትግራይ ሕጂውን ደጊሙ ናብ ኢትዮጵያ ልኡኽ ክሰደድ ምውሳኑን እቲ ልኡኽ ናብ ትግራይ ክበጽሕ ከም ዝኾነን ዘጋርዲያን እትበሃል ማዕከን ዜና ኣብ ትግራይ 1900 ሰባት ኣብ ጃምላዊ ቅትለታት ህይወቶም ሲኢኖም መባላ ኣብ ዮርዳኖስ ዕልዋ መንግስቲ ፈቲንኩም ዝተባሃሉ መቅያዶምን ካልእን ዝደህስ ዜናታት ሒዘልኩም መጽየለኹ ኣብዛ ቻነል ድማ ናይ ወትር ተኸታተልቲ ንምዃን ሰብስክራይብ ክትገብሩ ብኽብሪ ይዕድመኩም ኣብዚ ሓለፈ ቀረበ መዓልታት ብጉጅለ ሸውዓተ ዝፍለጣ ዓበይቲ ሓያላት ሃገራት ዓለምና ነቲ ኣብ ኢትዮጵያ ዘሎ ኩነታት ብዝምልከት መግለጺ ኣውጽአን ጸንሐ ኮይነን ሕጂ ድማ ሚኒስትሪ ወጻኢ ጉዳያት ኢትዮጵያ ነተን መግለጺ ዘውጽአ ሃገራት መልሲ ሂቡሎ ሚኒስትሪ ወጻኢ ጉዳያት ኢትዮጵያ ኣብቲ መልሱ መግለጺ ሃገራት ጉጅለ ሸውዓተ ኣገደስቲ ዝተወስደ ስጉምታት ከይጠቐሰ ይሓሊፉ ኣብቲ ክግበር ኣለዎ ኢሉ ዘውጽኦ መግለጺ ኸኣ እቲ ንሰብኣዊ ሓገዛት መንገዲ መኽፋት ዝብል ኣብዚ እዋን ኣብ ግብሪ ውዒሉ ንሰብኣዊ ሓገዛት ሙሉእ መንገዲ ተኸፊቱ ኣሎ ኢሉ ክምልስ እንከሎ ብዛዕባ እቲ ሰራዊት ኤርትራ ብኽረጋገጸሉ ዝኽእል መንገዲ ክወጽእ ኣለዎ ዝተባሃለ ድማ መንግስቲ ኢትዮጵያ ኣብዚ ናይ ሚኒስትሪ ወጻኢ ጉዳያቱ መግለጺ ኣብዚ ሓለፈ ከም ተቐዳማይ ሚኒስትር ኣብይ ኣሕመድ ዝበሎ ሰራዊት ኤርትራ ዶብ ሰጊሩ ናብ ትግራይ ኣትዩ ድሕሪ ምጽናሕ ክወጽእ እዩ ዝበሎ ኣብዚ እዋን ክወጽእ ጀሚሩ ኣሎ እቲ ሰራዊት ኤርትራ ዝነበሮ ቦታታት ድማ ብሰራዊት ፌደራል ክትሓዝ ጀሚሩ ኣሎ ክብል መንግስቲ ኢትዮጵያ ካናዳ ሕብራት መንግስታት ኣሜሪካ ፈረንሳን እንግሊዝን ጣልያንን ጃፓንን ጀርመንን ዝሓቆፈ ጉጅለ ሸውዓተ ዝበሃል ምትእኻብ ዝሃቦ መግለጺ መልሲ ዝሃበ እዚ ይኹን እምበር ኣብ ዝሓለፈ ቀረባ መዓልታት ሓደ ካብ ላዕለዋይ መሪሕነት ሓይልታት ትግራይ ዝኾነ ጌታቸው ረዳ ሰራዊት ኤርትራ ይወጽእ ዘይኮነ ዘሎ ብዝተዓጻጸፈ ተወሳኺ ሰራዊት እዩ ዝኣቱ ዘሎ ክብል እዩ መግለጺ ሂቡ ነይሩ ሚኒስትር ወጻኢ ጉዳያት ፊንላንድ ፓካ ሃቪስቶ ልኡኽ ሕብረት ኤውሮጳ ኮይኑ ዳግማይ ናብ ኢትዮጵያ ኣብ ቀረባ መዓልታት ናይ ምብጻሕ ስራሕ ከካይድ ምዃኑ ተገሊጹ ፓካ ሃቪስቶ ምስ ሰበስልጣን ኢትዮጵያን ሕብረት ኣፍሪቃን ክራኸብ ምዃኑን ቀንዲ ዕላማ መገሽኡ ነቲ ቅድሚ ሕጂ ሕብረት ኤውሮጳ ንጉዳይ ትግራይ ኣመልኪቱ ዘቕረቦ ጠለባት እንደገና ንሰበስልጣን ኢትዮጵያ ከቕርበሎም ምዃኑን ኣብ ትግራይ ተረኺቡ ክሳብ ሕጂ ተበፂሑ ዘሎ ምምሕያሻት ክድህስስን 22 ሚያዝያ ድማ ጸብጻቡ ናብ ቤት ምኽሪ ሚኒስትራት ጉዳያት ወጻኢ ሕብረት ኤውሮጳ ከቕርብ ምዃኑን ተፈሊጡሎ ነዚ ጉዳይ ኣመልኪቱ ሚኒስትር ወጻኢ ጉዳያት ሕብረት ኤውሮጳ ዝኾነ ጆሴፍ ቦሬል ኣብ ዝሃቦ መግለጺ ኩነታት ትግራይ ካብ ግዜ ናብ ግዜ እንዳኸፍአ ዝኸይድ ዘሎ ኣብ ገለ ከባቢታት ትግራይ ኩናት ኣሎ ናይ ጸጥታ ሽግር እውን ኣሎ ሰብኣዊ ሓገዝ ድሩት እዩ ዘሎ እቶም ሰብኣዊ ሓገዝ ክገብሩ ዝኽእሉ ወገናት ብሰንኪ ዘሎ ናይ ጸጥታ ሽግር ስርሖም ብግቡእ ክሰርሑ ኣይከኣሉን ኣለዉ መቕተልቲ ጾታዊ ዓመጽ ኣብ ጾታ ዘተኮረ መጥቃዕቲ ዝምታ ዕንወትን ብግዴታ ስደተኛታት ምምላስን ክሲ ምጽናት ዓሌትን እውን ኣሎ ክብል እንከሎ እቲ ኣብ ትግራይ ዘሎ ኩነታት ከምቲ ዝድለ ናይ ዓለም ኣቓልቦ ከም ዘይረኸበ ሚኒስትር ወጻኢ ጉዳያት ኣሜሪካ አንቶኒ ብሊንከን ከኣ ኣብቲ ክልል ዓሌት ምጽናት ይካየድ ኣሎ ክብል ተዛሪቡ ምንባሩን ሕብረት ኤውሮጳ ምስ ጉጅለ ሸውዓተ ሃገራት ብምዃን እዚ ናይ ትግራይ ጉዳይ ሓደ ካብቶም ዝለዓለ ኣተኩሮ ዝህቦም ከም ዝኾነ እዩ ተዛሪቡ ሚኒስትር ወጻኢ ጉዳያት ሕብረት ኤውሮጳ ጆሴፍ ቦሬል ቀጺሉ ዘሎ ኩነታት ክፍታሕ እንድሕር ኮይኑ መጀመርያ ጎንፂ ክቋረጽ ካልኣይ ንኹሉ ኣብቲ ከባቢ ዘሎ ህዝቢ ሰብኣዊ ሓገዝ ከኣቱ ሳልሳይ ዝተፈጸመ ጥሕሰት ሰብኣዊ መሰላት መርመራ ክግበረሉ ራብዓይን ኣገዳስን ከኣ ሰራዊት ኤርትራ ክወጽእ ኣለዎ ክብል እዩ ጻውዒት ኣቕሪቡ بمسرت ጸብጻብ ጊዜያዊ መንግስቲ ክልል ትግራይ ብዝሒ ካብ መረቦቶም ዝተፈናቀሉ ዜጋታት ካብ 700,000 ናብ 900,000 ወሲኹ ከም ዘሎ ይዝገለጽ ሚኒስትር ወጻኢ ጉዳያት ሕብረት ኤውሮጳ ጆሴፍ ቦሬል ቦተወሳኺ ኣብ ቤንሻንጉል ጉሙዝ ክልል ኦሮሚያን ኣምሓራን ዝርአ ብሄራዊ ግጭት ኣሎ ክሳብ ሕጂ ልዕሊ 68,000 ስደተኛታት ናብ ምብራቕ ሱዳን ሰጊሮም ኣለዉ ደባው مسحاب ሱዳን ኢትዮጵያን ደው መባል ዝርብ ኣብ መንጎ ሱዳንን ግብፅን ኢትዮጵያን በጉዳይ ግድብ ሕዳሴ እዚ ኩሉ ተደማሚሩ ኸኣ ነቲ ተነቃፈ ዝኾነ ዞባ ናብ ሓደጋ ዕግርግርን ዘይምርግጋእን የሰጋግሮ እዩ ዘሎ ሓደ ኣወንታዊ ስጉምታት ብመንግስቲ ኢትዮጵያ ተገሊጾም እዮም እንተኾነ ግን ምእንቲ እሙናት ክኾኑ ብቁልጥፍ ኣብ ተግባር ክውዕል ኣለዎም ሓደ ካብ ቀንዲ ዕላማታት መገሻ ፓካ ሃቪስቶ ኸኣ ገምጋም ንኽገብር እዩ ኣብዚ ሕጂ እዋን መስሓብ ሰራዊት ኤርትራ ክነረጋግጾ ኣይከኣልናን ኣለና እንተኾነ ግን ሰራዊት ኤርትራ ብዝቕልጥፈ ካብ ትግራይ ክወጽእ ኣለዎ ክብል እዩ ጆሴፍ ቦሬል መግለጺ ኣውጽኡ ዘሎ
ዘጋርዲያን እትበሃል ማዕከን ዜና ኣብ ኢትዮጵያ ኣብ ትግራይ ይካየድ ኣብ ዘሎ ኩናት ከሳብ ሕጂ ብዝተፈላለዩ ሓይልታት ኣስታት 1900 ሰባት ተቐቲሎም ከም ዘለዉ ገሊጻ እታ ማዕከን እቲ ናይዞም 1900 ሰባት ቅትለት ኣብ 150 ዝተፈላለየ ጃምላዊ ቅትለታት ዝተፈጸመ ከም ዝኾነ ድሕሪ ምግላጽ እቶም ነዚ ቁጽሪ ክረኽቡ ዝኽኣሉ ኣጽናዕቲ ከም ዝሓበርዎ ኸኣ ካብዞም ኣብ 150 ዝተፈላለየ ጃምላዊ ቅትለታት ህይወቶም ዝሰኣኑ 1900 ሰባት ካብኦም እቲ ብዕድመ ዝዓበየ ወዲ 9 ከም ዝኸውን እቶም ብዕድመ ዝነኣሱ ኸኣ ቆልዑ ንኣሽቱ ከም ዝነበሩ እያ ገሊጻ እዚ ሕጂ ኣብ ትግራይ ተፈጺሙ ህይወት ኣስታት 1900 ሰባት ዝቐዘፈ 150 ዝበጽሕ ጃምላዊ ቅትለታት ብሓደ ኣብ ቤልጅየም ኣብ ዩኒቨርሲቲ ኸንቲ ዝርከብ ጉጅለ ኣጽናዕቲ ድሕሪ ዝተገብረ ዳህሳስ ዝተረኽበ ኮይኑ እቲ ጉጅለ ኸኣ ነቲ ኣብቲ ክልል ዝተፈጸመ ጃምላዊ ቅትለታት ካብቲ እቲ ውግእ ዝጀመረሉ ከጽንዖ ከም ዝጸንሐን ክሳብ ሕጂ ኸኣ ኣብ 150 ጃምላዊ ቅትለታት 1900 ትግራዎት ተቐቲሎም ከም ዘለዉ ይገሊጹ በመሰረት እቲ ተገይሩ ዘሎ መጽናዕቲ ካብቶም 1900 ዝበጽሑ ኣብ ጃምላዊ ቅትለታት ህይወቶም ዝሰኣኑ እቶም 300 ጥራይ ብነፈርትን ከቢድ ብረትን ደብዳብ ከም ዝሞቱ እቶም ካልኦት ግና ብተመልከተለይ ብእኩብ ከም ዝተቐትሉን ካብቲ ተዘርጊሑ ዘሎ ቁጽሪ ኸኣ እቶም 900 ደቂ ተባዕትዮ ከም ዝኾኑን ተገሊጹ حبرات منقستات أمريكا أب أوان محدرات دونالد ترامب أب العلويتي أخباري تحقي علم لخاو بيت فرد قبنياتات دانيا زخونت فتوى بين سودا أمبيراتو زنبرت إقادا العلاتو اتي إقادا أب أوان محدرا بريزيدنت أمريكا نبر دونالد ترامب زتنبر خوينو اتي علم لخاو بيت فرد قبنات أمريكا أب أفغانستان كمون ملافنت أمريكا زخونت إسرائيل أب فلسطين فتسيمون أوزبولو ناي كوينات قبنات كمرمر مسجمرة أمريكا كم قبر ملسيا أب العلويتي أخباري تحقي اتي بيت فردي فتوى بين سودا إقادا أمبيرانيرا حلفي قدايات وصاي أمريكا أنتوني بلينكن ات إقادا كم استلعلي أبز حبرو الأوان اتي تغيرو زنبر إقادا زي قبؤن زي وصيتاويني دحر مبال أمريكا مستعلم لخو بيت فرد قبنياتات بتصمدو تسرح الدلوت مهلا وقاليتو أمريكان إسرائيلين أبالات عالم لخو بيت فرد قبنات زي كونا خوينن بتوسخ أمريكا قبل الحادة قبل علوت سبب سلطان تعلم لخو بيت فرد قبنياتات زخونة باكيسو ماچوكوكو أمبيراتو زنبرت ناي مغشا إقاداون العلاتولا حلفي قدايات وصاي أمريكا أنتوني بلينكن أبزوص مغلصي اتي بيت فردي بزعب أفغانستان فلسطين عملكتو قبل على أمريكا زغبرو زل مرمرة حجو نقاومينا بمبال اتي بيت فردي أب أبالاتو زي كونا كم أمريكان إسرائيلين زأمسلا هاجرات قبناو مرمرة خكايد سلطان كم زي بلو كوانتا قلصه اتن احنا زلنا تقاومو مس أبالاتتي علم لخو بيت فرد قبنات تقراريب كان تلازب كان نمبر أبلع ليون أبلع لأبالاتون اقدا بمقبار زفتح أيكونن كبل تزاريبو وراس عرات هاجر يوردانوس نبر حمزة بن حسين منقست تهاجر بمنقافو نايجزا أسر كخون كم استجبر تحبيرو أبتي بتطبقو أبيلو نمع كان زينا زبصح فيديو حاول نقص عبد الله زخون اللي حمزة بن حسين نمرحتي يوردانوس نقفيتات دحر مورادو قبل علم مرحتي تهاجر علوا منقست نمفصم نجري المنيرم بزبل مسجله سبب سلطانات أب تحت قيد دحر مئتو لعل حمزة نايجزا أسر كخون تبيني زلا إذا يكون بر السراويت مكلخال يوردانوس لقول حمزة نيجازا أسر كوين النزبل حبريتا أقدم خنوس جون كله سلاما من رجعنا نيتهاجر أو حداك أوتو كاب زخل زخونا عين التكبار جنا كأرنب تأزاز كم زموس أي تقاليتو لقول حمزة نبي يدقفو يمتبهي لم زربولم عليت مرحتي عدد دحر مقباريو اتتأزاز ماتيوا اتو وراس عرات نبرجنا زخون حماق تكبار كم زي فتسمن أكال بوليتيكاو شرحتات كم زي كونان كجلس انكولو هاجرات جبس ان سعود عربن محدران نقص عبد الله زلون دقفات جليسان أنصار إسلامو جلد داعش أب تكايدو وفري مشارختان يوردانوس زخونت حبرات منقستات أمريكاون نناي نقص عبد الله نكسنت ملؤناي أمريكا دقف كم زلو يا أفليتا نحجز تدالو الزيناتات إزينيرو بكالك سب نرغب سلام نعخم